መስትያት ቤትና። ምስ ግዜ እንቅጽል ዶ ሕቶታት ወይስ? ግዜ ከይዳትኩም ኣላ፣ ሕጂ ትኣኽለኩም ትኸውን እያ እዚኣ፣ 2 ሰዓት ዳርጋ ቀሪባ ስለ ዘላ፣ 20 ደቂቕ ተሪፈና ኣለዋ። ጽቡቕ። እሞ ኣብዘን 20 ደቂቕ ሓንቲ ሕቶ ክንገብር እሞ፣ እቲ ዘቤታዊ ስለ ዘይተንከፍናዮ፣ ንጽባሕ ሰንበት ክንቅጽል ኢና ማለት እዩ፣ ካልኣይ ክፋል ነቲ ዘቤታዊ። ካልእ ግዜ መዓስ? ሰንበት፣ ጽባሕ ሎሚ ቀዳም እንድዩ ዘሎ። ጽባሕ ሰንበት እሞ ጥዕምን እያ። ካልእ መዓልቲ ዝቑጸሩላ። ኣራይ። ካልእ መዓልቲ ዝቑጸሩላ። እዚኣ ሕጂ 2 ሰዓት ትመልኣልናን ኣይትመልኣልናን ኢና ነብል ነርና። ከሕጽረን እየ ፈቲነ ኣነ ብተኻእለ መጠን። እዋ። ሰዓትን 40 ደቂቕን ከይድና ኣለና ሕጂ። ካልእ መዓልቲ ክንመርጸላ ዝወሰንኩማ ንዓይ ጥዕመንን ኣይጥዕመንን ነግረኩም እኽእል እየ። ብዛዕባ ዘቤታዊ ጉዳያት ክዛረብ ሎሚ ግዜ የብለይን፣ ጽባሕ ሰንበት ከኣ ኣይጥዕመንን እዩ ብምባል፣ ዝሓለፈ ቀዳም ን2 ሰዓታት ኣብ ዓለማውን ዞባውን ጉዳያት ጥራሕ ተንቲኑ ቃለ መሕትቱ ዝዛዘመ ውልቀ መላኺ ኢሳያስ ኣፈወርቂ፣ ንጽባሕ ረቡዕ 23 ሓምለ 2025 ኣብ ዛዕባ ኤርትራ ሓድሽ ቃለ መሕትት ከካይድ ምዃኑ ሚኒስተር ዜና የማነ ገብረመስቀል ሻርሊ ኣብ ኤክስ ሓቢሩ። ወግዓዊት ድሕረ ገጽ ህግደፍ ዝኾነት ሻባይት እውን እቲ ቃለ መሕትት ንጽባሕ ከም ዝካየድ ገሊጻ ኣላ። ከም ዝዝከር፣ ኣብ ማሕበራዊ መራኸቢታት ኤርትራ ኢሳያስ ኣብ ጉዳይ ኤርትራ ከይተዛረበ ቃለ መሕትቱ ብምዝዛሙ ብዙሕ ክበሃል ቀኒ ነይሩ። ወላ ብደገፍቱ እውን ወቐሳታት ክስማዕ ተራእዩ። እንሆ ኸኣ እቲ ብህዝቡ ምሒር ዝተጸልአ መራሒ ዝበሃል እኳ ክንደየናይ ከይህልዎ ግን ክዛረብ እየ ይብል ኣሎ። ቃለ መሕትት ኢሳያስ ኣዝዩ ነዊሕ ምዃኑ ከይኣክል ትርጉም ኣልቦን ሸንኮለልን ስለ ዝኾነ ብዙሕ ሰብ ክሰምዖ ኣይመርጽን። ካብ ቃላት ኢሳያስ ተስፋ ዝገብር ኤርትራዊ እውን ውሑድ እዩ። ብዝኾነ ጽባሕ ረቡዕ እውን ኣእዛን ኤርትራውያን ድምጺ ኢሳያስ ክሰምዓ ተፈሪደን ኣለዋ። ዝሓለፈ ቀዳም ጽምዶ ምስ ኣሜሪካን ንጅቡቲ ሓላል ይግበረላን ዝብላ ሓረጋት ንህዝቢ ኣስደሚመን ቀንየን። ጽባሕ ከኣ ተወሳኺ ሒዙ ክመጽእ ተዳልዩ ኣሎ። ኣኻእሎ ይሃበና። በጃኺባ ቀንጥጥለይ ዝዓጽሚ ዓይነይ። ኣንቲ መለይ፣ ኣንቲ መለይ በጃኺባ፣ በጃኺባ ስምዕዮ ኣውያተይ። ቅንጥጥ ኣብልለይ፣ እወ ቅንጥጥ ኣብልለይ እዚ ዓጽሚ ዓይነይ። ብርሃን ክርኢ ከም ዓለመይ። ካን ዓዊረ እኮየ፣ ሞይተ፣ ሞይተ ብደወይ። ሓደ መራሒ እኳ ስኢነ፣ መንጢሎምኒ ደቀይ። ሓደ ምሩቕ ውላድ እኳ ዘይብለይ፣ ዝጉሕፍ ጸላእተይ። በዞም ብህርፋን ስልጣን ዝዓወሩ ይጸንት ኣለኹ። እወ ይጸንት ኣለኹ ከፊኡ ዕድለይ። ኣንታ፣ ኣንታ ዛንታ ግዲዩ ጸኒሑኒ፣ ከብዲ ኣደ ጉራምራ። ገለ ኣሕዋቶም ይሃድኑ ኣለዉ፣ የሽካዕልሉ በስመራ። ገለ ካብኦም ክሃድኑ ይውሕጦም ሰሃራ። ብዙሓት ደቀይ ፋሕ ኢሎም ከምተን ደቂ ዛግራ። ዝተረፉ ብፍርሒ ተቋሪኖም ጊላኦት ኮይኖም ይሕለዉ ኣለዉ ብሓምባር ጭማራ። ወላድ ከለኹ መኻን ኮይነ ዓዘራ እዩ ዓዘራ። እዋይ፣ እዋይ፣ ኣንቲ ኣደ ጽንዓት፣ እንታይ ወረደኪ? ጸኒዕኪ ተጽንዒ ዝነበርክስ፣ ሎሚ ተሃሚልኪ? መጻወቲ ገበጣ ዓዋሉ ዶ ኾንኪ ተሪፍኪ? ኣንቲ ሓራስ ነብሪ፣ ክኢልክዮ እዚ መዓት? እናሰማዕኺ፣ እናረኣኺ፣ ወዲ ኣፎም ቀዚፉ እናደርብዮም ደቅኺ? እዚ ጥራይ ከ መዓስ ኮይኑ? ብዙሕ እቲ ጉደይ፣ ልበይ እውን ተሰዊሩ እዩ፣ ጠፊኡ ውነይ። በዞም ዘየሎ ዘንብቡ መናፍሕ ህግደፍ ተደፊኑ እዩ ቅልበይ። ዘደንዝዝ ዛዕጎል እውን ኣሎ ብክሳደይ። በዞም ዓዲ ሰላም ሰፊሮም፣ እወ፣ በዞም ዓዲ ሰላም ሰፊሮም ክተኻኸቡ ዝዓርቦም ከኣ በሲለ እየ። ሕርር ሕርር ኢሉ መዓንጣይ። ስለዚ በጃኺ፣ በጃኺ ርድእኒ ኣንቲ መለይ፣ ትንፋስ እባ ስቆርለይ፣ ስምዕዮ ኣውያተይ። ሕድርኺ፣ ሕድሪ ጎረሮኺ፣ እዚ ዓጽሚ ዓይነይ ቀንጥጥለይ። ብርሃን ክርኢ ከም ዓለመይ፣ ጸላእን ፈታውን ከለሊ ክእክቦም ደቀይ። ንኹሉ ኤርትራዊ ብማዕረ ዝሕሉ ቅዋም ክተኽሉለይ። ብህርፋን ስልጣን ዝሰኸሩ ዳግም ከይጉበጥ ማይ ቤተይ። ብደቀይ ተኸቢሩ ክነብር መሰለይ። ብደቀይ ተኸቢሩ ክነብር መሰለይ። ብደቀይ ተኸቢሩ ክነብር መሰለይ። ምስሉ ተኪኤ። ኣቱም ዝገፋዕኩም ብዙሕ ክሳድ ኣይተንውሑ፣ ክሳድ ኣይተንውሑ። ፍርድና ምስ መጸ ብሰፊሑ፣ ፍርድና ምስ መጸ ብሰፊሑ፣ ራዕዲ ሰማይ ከይሕዘኩም ከይትፈርሑ፣ ከይትፈርሑ፣ ከይትፈርሑ። እቲ ጉዳይ ናተይ ናይ ጥዕና፣ ናይ ዘይጥዕና ጉዳይ ኣይኮነን። ኣቱም ዝገፋዕኩም ብዙሕ ክሳድ ኣይተንውሑ፣ ክሳድ ኣይተንውሑ። ፍርድና ምስ መጸ ብሰፊሑ፣ ፍርድና ምስ መጸ ብሰፊሑ፣ ራዕዲ ሰማይ ከይሕዘኩም ከይትፈርሑ፣ ከይትፈርሑ፣ ከይትፈርሑ።